መስትያት ቤትና የአባይ ጉዳይ መሳጊቷል መቻላችን ባለም ታይቷል ሌላ ቁጭት ይቀረናል የባህር በር ግድ ይለናል የአባይ ጉዳይ መሳጊቷል መቻላችን ባለም ታይቷል ሌላ ቁጭት ይቀረናል የባህር በር ግድ ይለናል ናይ አባይ ጉዳይ መልስ ረኺቡ እዩ ከም እንኽእል ብዓለም ተራእዩ ካልእ ዘጣዓስ ነገር ይተርፈናሎ ናይ ባሕሪ ኣፍ ደገ ግድን ክንረኽቦ ዘለና እዩ ክቡራት ተኸታተልትና እዚ ሙዚቃዊ ስርሓት እዚ ሎሚ ብምኽንያት ኣከባብራ በዓል ዓድዋ መበል 130 ናይ ዝኽሪ ዓመት ብሓንቲ ናይ ሰራዊት ናይ ስነ ጥበብ ጉጅለ ዝቐረበ እዩ ኣብዚ ሎሚ ተዘኪሩ ዝወዓለ ናይ ዓድዋ በዓል ፕሬዚደንት ኢትዮጵያ ታየ ኣጽቀሥላሴ ኣብ መደርኡ ናይ ታሪክ ሰነዳት ከም ዘመላኽትዎ ኣብ ጽባሕ ዓወት ዓድዋ ናይ ዲፕሎማሲ ጉዳይ ዝነበረ ኢትዮጵያ ምስ ዓለም ትራኸበሉ ናይ ባሕሪ ኣፍ ደገን ወደብን እተረጋግጸሉ ኣንፈት ዝሓዘ እዩ ሎሚ ንሕና ንጠልበውን ጋሻ ነገር ዘይኮነ ነዚ ናይ ታሪክ ፈለግ ዝተኸተለ እዩ ኣተኣማማንን ዘላቕን ባሕሪ ናይ ምውናን መሰልና ካብቲ ኣቦታትና ኣብ ዓድዋ ተሰዊኦም ንምእንቲ ልኡላውነት ዝሃቡና ሓደራ ዘይፍለ እዩ ነዚ ጻውዒት እዚ ንሓዋሩ ክንሃድመሉ እንተፈቲና ንዘለዓለም ዝኽተለና ሓቂ ኮይኑ ክቐጽል እዩ ትማሊ ኣብ ዓድዋ ዝረኸብናዮ ዓወት ሎሚ ኣብ ቁጠባውን ጂኦፖለቲካውን መዳያት እንተዘይተደጊሙ እቲ ታሪክ ሙሉእ ክኸውን ኣይክእልን ናይ ሃገርና ናይ ቁጠባ ጽምኢ ዝረውን ናይ 120 ሚልዮን ህዝባ መጻኢ ብሩህ ዝኸውንን ኢትዮጵያ ናይ ጂኦግራፍ እስርቲ ከም ዘይኮነት ምስ እንረጋግጽ ጥራሕ እዩ ስለዚ ናይ ባሕሪ ሕቶና ናይ ታሪክን ናይ ፍትሕን ሕቶ እዩ ንኸይ ዓብዩን ደው ዝበለ ሓሳብን ክህልዎም ውዕል ዝኣሰሩ እንተጋጢሞምና ንኽዕረዩ ግዜ መሃብ እዩ ምስ በለ ፕሬዚደንት ታየ ብዛዕባ እቲ በዓል ሰፊሕ መብርሂ ሂቦ ኢታማጆር ሹም ፊልድ ማርሻል ብርሃኑ ጁላ ብወገኑ ታሪክ ዓድዋ እናተሰርሐ ብጎኒ ኮይኖም ንሃገሮም ከዲዖም ምስ ጸላኢ ዝተሓባበሩ ባንዳታት ከም ዝነበሩን ናቶም ተረፍ መረፍ ከዓ ሎሚ ምስ ታሪኻውያን ጸላእትና ተሰሊፎም ንሃገራዊ ረብሓና ኣሕሊፎም ክህቡ ተሰማሚዖም እዚ ከይኣክል ምስቲ ዓብዪ ናይ ሕዳሴ ዲጋ ከይህነፅ ኣፍ ደገ ባሕሪ ከይህልወናን ከይንብልጽግን ዝደሊ ጸላኢ ወጊኖም ኢትዮጵያ ናይ ምፍራስ ተልእኾ ተቐቢሎም ኣብ ስራሕ ይርከቡ ሓደ ኣብነት ክነግረኩም ናይ ሕዳሴ ዲጋ ኣብ ህንፀት እንከሎ ቀዳማይ ናይ ማይ ምዕቃብ ዓወት ተመዝጊቡ ዝብል ዜና ክወፅእ ምስ ጀመረ ጸላእትና ኣብ ግዳም 15,000 ዝኾኑ ሰባት ብምስልጣን ነቲ ዲጋ ንምዕናው ተንቀሳቒሶም ግን ኣይከኣሉን ተዓዊትናሎም ሎሚ ናይ ሕዳሴ ዲጋ ተዛዚሙስ ድሮ ሓይሊ ፀዓት የመንጭሎ እቲ ባንዳ ግን ሎሚ እውን ስርሑ ብምቕጻል ምስ ጸላእቲ ተሰሊፉ ንደቂ ዓድዋ ይወግእ ኣሎ እዚ ሓይሊ እዚ ንሰብኣዊ መሰል እዩ ዝቃለስ ኢሉ ዝርዳእ ሰብ እንተሎ ከምቲ ናይ ትማሊ ኤርትራ ንኽትግንጸልን ኢትዮጵያ ናይ ባሕሪ ኣፍ ደገ ንኸይህልዋን ዝተግህቦ ካልእ ከምኡ ዝመስል ዕንወት ንምምጻእ ይሰርሑ ከም ዘለው ብዘይምርዳእ እዩ ናይ ብሄር ዲሞክራሲን ቁጠባን ሕቶ እንተሎ ንናይ ሃገር መከላኸሊ ሰራዊት ብምህራምን ብምፍራስን ዘይኮነ ብፖለቲካ ምቅላስ ኣብ ኩሉ ዘሎን ቅቡልን እዩ ንናይ ገዛእ ርእሱ ሰራዊት ምስ ናይ ደገ ሓይልታት ደው ኢሉ ዝሃርም ሰብ ባንዳ እምበር ተጋዳላይ ክኸውን ኣይክእልን ስለዚ ነቲ ንኻልኦት ሓዚሉ ዝመጽእ ናይ ደገ ሓይልን ንዕኡ ተሓዚሉ ዝወፍር ናይ ውሽጢ ሓይልን ብሓባር ክንቃለሶም ኢና ኢሎ ብርሃኑ ጁላ ዳርጋ ዝበዝሐ መልእኽቱ ናብ ፋኖን ሕወሓትን ዝቐንዐ እዩ ነይሩ ደጋጊሙ ኸኣ ክንዋግኣኩም ኢና ኢሎ ኣብቲ ዝቐረበ ወተሃደራዊ ምርኢት ናይ ኢትዮጵያ ሓይሊ ባሕሪ ብኸምዚ መልክዕ ምርኢት ኣቕሪቦም የባህር ኃይላችን ዳግም በአዲስ መልክ ተቋቁሞ ራሱን ያፈረጠመ ባህር ኃይል Now passing before the guest of honor is the Ethiopian Navy. ከባህር ኃይል ቀጥሎ የምታያቸው ነጣ ወደሚል አይነት አለባበስ ያላቸው አየር ኃይላችን ቀደም ሲል ሄሊኮፕተር ላይ መጥቶ የበተነው ሰማያዊ የኛ ነው ከንቲባ ከተማ አዲስ አበባ አዳነች አበቤ በወገና ብዘይ ፍትሐዊ አገባብ ንዝተዓፀወና ናይ ባሕሪ ኣፍ ደገ ብምኽፋት ነቲ ቀደም ብኣቦታትና ዝተፈጸመ ናይ ዓድዋ ታሪክ ካብ ምዝካር ሓሊፍና ናይ ባዕልና ካልእ ድርብራብ ታሪክ ንምጽሓፍ ብዓቢ ወኒ ክንለዓል ይጽውዕ ኢላ ሚኒስትር ምክልኻል ኢትዮጵያ አይሻ መሐመድ ኣብ ዝኽሪ በዓል ዓድዋ ከምቶም ካልኦት ብጾታ ኣብ ጉዳይ ባሕሪ ዝበለቶ ወይ ዝፈከረቶ ፈኸራ ኣይነበረን ኣብዚ ካብ ዘኹርዕ ታሪክ ናብ ብሩህ ኣድማስ ብዝብል ጭርሖ ዝተኸብረ
በዓል መበል 130 ዓመት ዓወት ዓድዋ ዝተፈላለዩ ዕዱማት ኣጋይሽ ተረኺቦም ነይሮም። ቀዳማይ ሚኒስተር ኢትዮጵያ አብይ አሕመድ ኣብዚ ናይ ሎሚ በዓል በኣካል ኣይተረኽበን። ኣብዚ ኣብ ፒያሳ ኣዲስ ኣበባ ዝርከብ ቤተ መዘክር ዓድዋ ዝተኻየደ ጽምብል ዝተፈላለዩ ስነ-ጥበባዊ ስራሓት እውን ቀሪቡ ነይሩ። ኣዲስ ኣበባ ርእሰ ከተማ ኢትዮጵያ ካብ ከተማ ዓድዋ ከዓ ኣዝያ ርሒቓ ዘላ ከተማ እያ። እታ ታሪክ ዝተፈጸመላ ከተማ ዓድዋ ሎሚ ኣብ ትሕትቶም ብብርሃኑ ጁላ ባንዳታት ዝበሃሉ ሓይልታት ትግራይ ትርከብ። ፈደራላዊ መንግስቲ ኢትዮጵያ ናብ ዓድዋ ኸይዱ ነዚ ናይ ዝኽሪ በዓል ክጽምብል ኣይክእልን። ናይ ኢትዮጵያ ነገር መመሊሱ ዝገርም እዩ። እቲ ናይ ባሕሪ ሕቶ ካብ ዝቐርብ ካልኣይ ዓመቱ ሓሊፉ ፈኸራን ዘረባን ንሰባት ኣረብሪቡ ጥራሕ ዘይኮነ ናብ ምስልቻው ገጹ ከይዱ እቲ ናይ ባሕሪ ኣፍ ደገ ክረኽብዎ ከም ዘይክእሉ ተነጊርዎም እዩ። ብድሕሪኡ ኣብ ነፍሲ ወከፍ ጽምበላቶም ብዛዕባኡ ምዝራብ ጥራሕ ድዮም ከም መፍትሒ ኣቐሚጦሞስ ወላ ብሓይሊ እውን ንኽፍትኑ ወዲኦም እዮም ዝፍለጥ የለን። ኢትዮጵያ ሎሚ ኣብ ከቢድ ናይ ፖለቲካ ጎደና እያ ትርከብ። ሰሜናዊ ክፋላ ህግደፍ ማሪኽዋ እዩ። ብኻልእ ወገን እውን ካልኦት ዕጡቓት ኣለዉ። እቲ ጉዳይ ቀሊል ኣይኮነን። ብርሃኑ ጁላ ኣብ ኢትዮጵያ ዝርከቡ ሓይልታት ምስ ናይ ደገ ሓይልታት ኮይኖም ንገዛእ ናይ ሃገሮም ሰራዊት ይሃርሙለዉ ክብል ኣብ ናይ ሎሚ መደርኡ ከሲሱ። ንሱ ንባዕሉ ግን ምስ ናይ ጎረቤት ሰራዊት ማለት ምስ ሰራዊት ኤርትራ ኮይኑ ንገዛእ ሃገሩ ወጊኡ እዩ። እዚ ናይ ቀረባ ናይ ቅድሚ 4 ዓመታት ታሪክ እዩ። ሕጂ በየናይ ሞራል ንኻልኦት ብተመሳሳሊ ገበን ምኽሳስ ይከኣል። ምዃን ኣብዚ ዘለናዮ ዘመን ሞራልን ሕፍረትን ደው ኢሉ እዩ ዝመስል። ትማሊ ምስ ኣብይ ኮይና ዓለም ከነዛረባ ኢና ወያነ ከይጠፍአት ሰላም የለን ኤርትራውያን ክንስኹም ትግራይ ትዕወት ትብሉ ዝነበሩ እኳ ልዕሊ ማንም ሰብ ደገፍቲ ሕወሓት ኮይኖምስ ጽምዶ እዩ ዘዋፅኣና ቪቫ ሕወሓት ብልጽግና ክጠፋእ ኣለዎ ክብሉ ይውዕሉ ኣለዉ። ወረገሊኦምስ እምበር ተጋዳላይ ዝብል ሙዚቃ ክሳብ ምውላዕ ዝበጽሑ ናይ ህግደፍ ደገፍቲ ኣለውና። ብርሃኑ ከዓ ከም ሰበይ ክኸውን ግዲሉ እንሆ እቲ ንሱ ኣቐዲሙ ዝገበሮ ስለምንታይ ካልኦት ሎሚ ይደግምዎ እናበለ የጉረምርም ኣሎ። በዓል ዓድዋ ሎሚ ኣብቲ ዓወት ዝተፈጸመላ ከተማ ዓድዋ እውን ብሕወሓትን ህዝቢ ትግራይን ተዘኪሩ ውዒሉ። ኣብቲ ናይ ዝኽሪ በዓል ኣቦ ወንበር ሕወሓት ዶክተር ደብረጽዮን ገብረ ሚካኤል ከም ዝስዕብ ክብል ተዛሪቡ። ዝኸበርካ ኣብ ብሔር መንነትካን ላዕላውነትካን ንጻት እውን ዘይትደራደር ኣብ ውሽጢ ዓድን ዝተፈላለየ ወፃኢ ሃገራት ትነብር ህዝቢ ትግራይ ዝኸበርኩም ዋልታን ማእገርን ትግራይናን ህዝቢ ትግራይን ዝኾንኩም ኣባላት ሰራዊት ትግራይናን በብደረጃኡ ዘለኹም ኣዘዝቲ መዘና ኣልቦ ሰራዊት ትግራይና ዝኸበርኩም ሓለፍቲ ግዜያዊ ምሕዳር ትግራይን መራሕቲ ነባራት ተጋደልትን ኣባላት ውድብና ሕወሓት ዝኸበርኩም መራሕቲ ሃይማኖትን ዓበይቲ ዓድን ዝኸበርኩም ስራሕቲ ቅያን ናይ ትማልን ሎምን ሃርበኛታት ወለድን ኣካል ጉድኣት ኩናትን ትግራይና ዝኸበርኩም ዕዱማት ኣጋይሽ ዝኸበርኩም ነበርቲ ከተማ ዓድዋን ከባቢኣን ዝኸበርክንን ዝኸበርኩምን ኣቐዲመ እንኳዓን መበል 130 ዓመት በዓል ዓወት ውግእ ዓድዋ ኣብፅሐኩም ኣብፅሐና ዝብል መልእክቲ ሰናይት ምኒት ብስም ውድብና ሕወሓትን ብስመይን ትገልጽ ዝለዓለ ኽብሪ ይስምዐኒ። ዝኸበርክንን ዝኸበርኩምን ህዝቢ ትግራይ ሓዊስካ ብሓበሻ 4 ስትራቴጂክ ብሄራዊ ዓቐምታት ትግራይና ሎሚ ዓመት ለካቲት 23 2018 ዓመተ ምህረት መበል 130 ዓመት ዓወት ውግእ ዓድዋ ዘኽብርዎ ትግራይና ከም ዓዲ ህዝቢ ትግራይና ድማ ከም ህዝቢ ኣብ ምቕጻልን ዘይምቕጻልን ዝውስን ብጣዕሚ ዝተሓላለኸ ናይ ምትሕናቕ ሞትን ሕየትን መድረክ ኮይኖም እዮም። ንሱ እውን መንግስቲ ኢትዮጵያ ካብ ማህፀን ኣዶ ትግራይ ዝወፁ ንኸብዶም ዝሓደሩ ዘበናውያን ፊታውራርታት ከዳዓትን ጠላማትን ፊት ንፊት ተሰሊፉ ምዕራብ ትግራይ ወረዳታት ጸለምቲ ኮረም ኦፍላ ከተማ አላማጣን ገጠር አላማጣን በኃይለ መልጢ መንዚዑ ጨፍሊኦም ከም ዝገዝእ ሕንክ ከይበለ ለካቲት 16 2018 ዓመተ ምህረት ከም እዋጅ ሓሊፉ ኣይኽእልን እምበር ንህዝቢ ትግራይ ካብ ገጽ ምድርን ምጥፋእ ቅድሚ 8 ዓመታት ዝወጠኖ ሰይጣናዊ ሕልሚ ተግባራዊ ንምግባር ዘመናዊ ጋዕገልጠም መሳርሒ ኩና ዝዓጠቐ ሽዑ ዕጡቕ ሓይሊ ኣብ ወሰናዊ ወሰን ትግራይ ኣኪቡ ውግእ ንምጅማር ወግሐ ጸብሐ ነጋረት ኩና ክጉስም ይዑልን ይሓድርን ኣሎ። እንተኾነ ክብርን ጅግነትን ቀዳሞት ወለድና ዝወረሰ ሓድሽ ወለዶ ትግራይና መንግስቲ ኢትዮጵያ ዝኣወጆ ጥፍኣት ወራ ምስ ሰምዐ ከይወዓለ ከይሓደረ ቆፍኡ ከም ዝተንከፈ ስዕለንህቢ ብቁጣዕ ተላዒሉ ብዝተፈላለየ መግለጽታት ኣብ ድሮ መበል 130 ዓመት ዓወት ዓድዋ ለካቲት 21 2018 ዓመተ ምህረት
ግዚያዊ ምሕዳር ትግራይ ኣብ ዘመሓድሮ ኩሉ ከተማታትን ገጠራትን ዝነብር ህዝቢ ትግራይ ድሙቕን ታሪኻውን ሰላማዊ ሰልፊ ብምክያድ ህዝብና ብሄራዊ ህልውንኡን ላዕላውነቱን ንጻቱን ፈጺሙ ከም ዘይደራደር ዘስምዖ ናይ ሓርነት ድምፂ ንፈተውትና ኣሕቢኑ ንጸላእትና ድማ ዝሕዝቦ ዝጭብጦ ወስኢንዎም እዩ። ኣብዚ ሓድነት ህዝብና ከም ዓረ ዘሰጣጥመ ምላሽ ምልኣተ ህዝቢ ትግራይ ብሓፈሻ ንስትራቴጂክ ዓቕምታት ትግራይ ብቐንዱ ንህዝባዊ መኽተ ትግራይ ዝመርሐን ሕዝውን መሪሕ ተርኡ ንኽፃወት ታሪክ ዝዓደለ ወድብና ህወሓት ኣሕቢኑ ተወሳኺ ሓላፍነት ዘሸከመ እዚ ዓብዪ ፍጻመ ከም ወትሩ ምልኣተ ህዝብና ወዲብና ሕጋዊ ፍትሓውን ብህዝብና ተቐባልነት ዘለዎ መኽተ ትግራይና ኣብ ምዕዋት መሪሕ ተርኡ ከም ዝፃወት በዚ ኣጋጣሚ እንትገልጽ ክብሪ ይስምዐኒ። ዝኸበርኩምን ኣብ ውግእ ዓድዋ ህዝብታት ኢትዮጵያ ተሓባቢሮም ንዘመናዊ ሰራዊት ባዕዳዊ ወራር ጣልያን ብድሑር ብረትን ዕጥቅን ገጢሞም ድሙቕ ዓወት ብምምዝጋብ ኣብ ትሕቲ ባዕዳዊ መግዛእቲ ንዝነበሩ ጸለምቲ ህዝብታት ዘላዓዕልን ተስፋ ዘስነቐን ናይ ጸለምቲ ህዝብታት ድሙቕ ዓወት ተመዝጊቦም እዮም። ድሑራት ድኹማት ዝበሃሉ ህዝብታት ኣብ ፍትሓዊ ህዝባዊ ዕላማት ተሰሊፎም ብሓድነትን ጽንዓትን ክሳብ ዝገጠሙ ክግመት ዘይኽእል ዓወት ከመዝግቡ ከም ዝኽእሉ ምዃኖም ዓወት ውግእ ዓድዋ ሕያው ምስክር እዩ። ኣብዚ ውግእ ኣዴታት ትግራይ ስንቂ ብምቕባል ጥራሕ እንተይኮነስ ምስ ወታደራት ወረርቲ ጣልያን ፊት ንፊት ዝገጠማሉ ብሓፈሻ ጀጋኑ ቀዳሞት ወለድና ተጋሩ ደቂ ተባዕትዮን ደቂ ኣንስትዮን ብፅሒት ኣንበሳ ዘወፈይሉ ውግእ እዩ ነይሩ። ይኹን ዳ እምበር ውግእ ዓወት ዓድዋ ቅድሚኡ ን11 ዓመታት ዝኸውን ካብ ለካቲት 1877 ዓ.ም ክሳብ ለካቲት 23 1988 ዓ.ም ናይ ዝተኻየዱ ውግእ መዛዘሚ ምዃኑ ክስምረሉ ይግባእ። ኣብዚ ውግእ ዓድዋ ምዕዋት መሪሖም ዘዋግኡን ዝተዋግኡን ራእሲ ኣሉላን ጥበብ ስላያ ባሻ ባዕሎምን መተካእታ ከም ዘይነበሮ ጸሓፍቲ ታሪክ ብድሙቕ ቀለም ጽሒፎምዎ እዮም። ብሓጺሩ ብጅግና ኣቦና ሃፀይ ዮሃንስን ብወጻእተኛታት ጸሓፍቲ ታሪክ ከይተረፈ ኣፍሪካዊ ጀነራል ተባሂሎም ዝተሰየሙ መዘና ኣልቦ ኣቦና ብራእሲ ኣሉላ ዝተመርሐ ጥምረት ጀጋኑ ደቂ ትግራይን ኤርትራን ኣንጻር ባዕዳውያን ወረርቲ ቱርኪ፣ ግብፅን ካልኦትን ብሓባር ገጢሞም ታሪክ ጽሒፎም እዮም። ዝኸበርኩምን ታሪክ ጀግንነት ቀዳሞት ወለድና ይኹን ናይ ዝሓለፉ 51 ዓመታት ጉዕዞና ብግቡእ ተሰኒዱ ናብ ወለዳት ክመሓላለፍ ይግባእ። ኣብዚ ታሪክና ንዓቅብ ክበሃል እንተሎ ብታሪክ ንምንባር ኣይኮነን። እንተኾነ ታሪክ ዘይዕቅብ ህዝቢ ኮምፓሱ ጠፊእዋ ኣብ ውቅያኖስ ጥሒላ ከም ትስውር መርከብ ታሪክ ዘይዕቅብን ዘይስንድን ህዝቢ እውን ስለ ዝጠፍእ እዩ ታሪክና ንዓቅብ ንብል ዘለና። ስለዚ ታሪክ ምዕቃብ መንነት ብምዕቃብ ሓባሪ ቀጻሊ ኣንፈት ምዃኑ ተረዲእና ውግእ ዓወት ዓድዋ ብቐንዱ መግለፂ ጅግነት ህዝቢ ትግራይ ብምዃኑ ንዘለኣለም ብወለዶታት ንክኽበር ኣድላይ ዘበለ ኩሉ ክንገብር ይግባእ። ስለዝኾነ እውን ውግእ ዓወት ዓድዋ እወንታዊ ምስሊ ትግራይና ኣብ ዓለም ብምፍላጥ ህዝቢ ትግራይ ብጭቡጥ ናብ ዝጥቀመሉ ነገራዊ ሓይሊ ክቕየር ይግባእ። ብድምር ህዝቢ ትግራይ ታሪክ ይሰርሕ ግን ታሪክ ኣይፅሕፍን ዝብል ገና መሊኡ ኣይተሰበረን። ሕዚ እውን ይቕፅል እዩ ዘሎ። ብኣንጻሩ ዓወት ውግእ ዓድዋ ጥራሕ እንተይኮነስ ካሊእ ድሙቕ ታሪክ ህዝቢ ትግራይ እውን ኣደዳ ዓዲ ሃገር ኮይኑን መጃሃሪ መድመቕን መጥቀምን ኮይኑ ኣሎ። ስለዚ ሕሉ ክፍተታትናን ጌጋታትናን ብምእራም ብወነን ተላዓይልና ህዝብና ዝጠቅም ስራሕ ብምስራሕ ታሪክና ክዕቀብ ይግባእ። ዝኸበርኩምን ካብ ቀደም ካብ ጥንቲ ዝነበረ ህዝቢ ትግራይ በብዞን ክወርዎን ዝመፁ ዝተፈላለዩ ባዕዳውያን ወረድቲ ኣብ ውግእ ዓድዋን ቀድሚኡን ዝነበሩ ውግኣትን ብጅግነት ተዋጊኡ የሻለ ኣቢሉ ስዒርዎም ጥራሕ ዘይኮነስ ሓመድ ዓድና ሒዞም ከይኸዱ እውን ህዝቢ ትግራይ ከም ዝገበረ ታሪክ ይነግረና እዩ። ኣብ በብምዕራፍኩም ዝነበሩ ውልቀ መለኽትን ዓፋኒ መሓወሮምን እውን ካብ ስሮም በቂሱ ብምምሓው ብሄራዊ ምነቱን ምውሓስን ላዕላውነቱን ምርጋፅን ተኸታተልትን መረርትን ተጋድሎ ኣካይዱ ተዓዊት እዩ። ስለዝኾነ እውን ህዝቢ ትግራይ ኣብ ነዊሕ ናይ ታሪክ መዋእሉ ኣዝዮም በዳህቲ መድረኻትን ስፍሪ ቁፅሪ ዘይብሎ መስገድላትን ሰጊሩ ሓያልነቱ ዘረጋገፀን ኣክሊል ሰዕራይነትን ዝደፍአን ጅግና ህዝቢ እዩ። ተጠቓሊሉ እንትረኣይ ህዝቢ ትግራይ ምንካእ ማለት መስዋዕትን ካሊእ ዋጋን ዋላ ከፍል እንተኸኣለ ንባርነትን መግዛእትን ኣመይሉ ክቅበል ፍጹም ዘይሕሰብ ምዃኑ ንፈታውን ጸላእን ብተደጋጋሚ ዘረጋግፅ ህዝቢ እዩ ህዝቢ ትግራይ። እዚ ሓቂ እዚ ንሕና ወረስቲ ታሪክ ቀዳሞት ወለድና ባዕልና ኢድና ሓዊስና ተወሳኺ እያ ክምዝገብ ዓቕምና ዘፍቀደልና ዘወፈርናን
كنوفي دلواز خونان نبارات قالستن حدش ولودو تقرأينا راح نزارو حق أيكونن حدش ولودو تقرأينا بزحلف عامتات مختات بزحلف عامتات مخت زمز جوت وسخ حدش كيا دقاقي سكرنا تذهب عالم الخيم محبر السب حزب تقرأي بهراهم منتهم كابزي درادرو شدشت بهراو سوات حدا مهانو الله وغيري زخبركمن كم زفلت منكس إثيوبيا بزحلف عامتات على الحزب ناس فتصمون بصلاحتها يفتصمون زلوا جنوسايد نمقصال بغلጽ ህዝብናን ሰራዊት ትግራይናን ጥቅምት 23 10 ዓመተ ዝፈረሞ ስምዕ ፕሪቶሪያ ቀዲዱ ብምድርባይ ዝተኸለፈ ጥፋት ጀኖሳይድ ንምቅጻል ይሸባሸባሉ ይኹን እምበር ኣብ መወዳእታ መበል 130 ዓመት ውግእ ዓድዋ ኣብ ነኽብረሉ እዋን እውን ፖለቲካዊ ሽግር ብሰላም ብዘተ ክፍታሕ ጻዕሪ ከም ንገብር ደጊምና ንፍልጥ ብምዃኑ ከምቲ ልሙድ ኣብ ብሔራዊ ዕላማና ስዒርናን ሰሚርናን ኢድኒ የተተሓይዝናን ለኣላውነትና ንምኽባር ኣብ ትሕቲ ወረር ዘሎ ህዝብና ሓራን ንምውፃእ ተመዛበልተን ዝተሰደዱ ናብ መረበቶም ንምምላስን ኩሎም ዕፅዋታትን ውዲታትን ንምፍሻል ዝጀመርናዮ ኩለ መዳዊ ቃልስና ተወዲብና ዝያዳ ክንሕይል ፃውዒተ ይቐርብ ዘለኣለማዊ ክብርን ሞገስን ስዋኣትና መኸተነ ብሔራዊ ህላወና ብሔራዊ ሓድነትና ንሉኣላውነትና ድምቀት ንዓወት ዓድዋ ይቐኒየለይ መስትያት ቤትና መስትያት ቤትና ንሐቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي